لمن جو حيل أير إسرائيل أمريكان بحبار بمخان أوش درس ختمة طهران متأنا سفيحين تختطال المعبل دبدب نفرتي كم زكيدوم سراوت إسرائيل أفلت اللوم وقعوا مع كنزين إيران بكديو أو حيالو وسنتي كبابتات ناي طهران عبيت نزسكع خحن توقتي كم استسمع بهزوز زينا الرقاقيتهم اتزعبين عالم بفلاي دما نبولت كوان تنتنتي زسنبدا زينا جن حدا كابتم لوم نجهو بنفر تخينات زودق ميسايلات لكع وشت قبي نايت مباتاوي إنباس أمريكا أب تهران مودا غيوم أتاب تهران زركب جزيف قبي عشان تشعتن بسن 7 استفدت أما تاريكا وقلولاو جهو أتحيزو أب تحت مولو وتادراو قوتتصر حالوا سورة إيرانيو تانيحوم أبز حجوان دما حيلتات باسيج نزبوتا كم مأخل بمتقام تسار أمريكا وبيت مذكرن كال وتادراو سلياو هنساتاتن يكايدولو نيروم أب تخباب زنبرون عين مسخاخر نمعكن هزينا كم زرقاقت اوام أب زوريات قب زركو موسكوتات هنسا بمولون بسنك تحيال تغطي نايتو نتقوي تسباب يرون فاح كم زبالو الرقاقت اوم أزلوم نقوز تفت أمامت قعدي ترى وتدرو عنوات نموراد تراح استقبر زي كونس عزي عميق تاريكاون سنا أمراون مليخت زلوو متقعدي يوم نربعن شوعتن عمتات بمنقست إيران تتحيزون كمل كسعرة أمريكا خوينو كقلقل تنحي إمباسي لومي بأمريكان إسرائيل المدب دابوم نحنا كسكاب لبي تاريكاوي ملكتاتكم كنهارمكم عغم انتبعتنا لنا زبل نتصورون زفرح الملختي نحلوا سورة إيران زم حلال في يوم بتوسخت متقعتي نحيلتات باسي جنة أزارة بمخانو نتسرعت إيران أوشت هاجر زتكاملو نايتسات تانشقونا ناتوار نمدسكالن أوشت سرعت رعدين مفتارن زعل لما استراتيجكاوي سقومتيو بخالق جنبار دما لومي وهابك قال وتادرو حيل حتي نايمن زغنا برغادي الجنرال يحيى سارع بفيديو استسني هزوز وتادرو أواج أوتيوم حيلتات حتي أبتخينات كالت انبارو نسالسا قزيوم أولين إسرائيل متأنسا فيهن تخطط المتقعتي كمزا كايدو أفليتوم يحيى سارع عبزهابو حاتير مجلسي حيلتاتنا بمعبل بالستيك ميسايلات كيروم أزيوم تنكفتن استراتيجيكاويانن علامات هتسأل زهرما سالساي وتادرو سرحيت بعوة كايدو مالوم إذا سرحيت زي بين ناس فتسأمنا يوزي كونس مستمو إيران زلو أحواتنان أوليوان سركبو حيلتات حزب الله بحبار بمبوداد استفتسأما يكبل نعلم أفليتوم كسكاب حج حتنا يمن حزب الله حنا ليبانوس سراوت إيران نبينوم بزي ودو حبرا وركبيوم متقعتي كايدو نيروم لومن جوجن سلستيوم بحد جنبارات حد حبراونا وتدراو تأزاز مأكل بمفتار أو حد جزين إسرائيلين مع عسكرات أمريكان يتقعو 5 لو بجبوت يرقاقز أزمال الدماء سرعة مكل خال حيل أيرنا إسرائيل بفلاي دماء صار مسائل سرعات أو حد جزين كاب سمين كاب ليبانوس كاب مبراق كاب إيران كمون كاب دو مالت يمن بزمت معبل مسائلات بمسكات عغم مكل خال نمسبار استحان تسا أزي حدقنيا وتدرو سلت مخانو وتدرو انكيلاتات بعمقوت يردوم الزخينات نابكال وتقرباب تهجرات بغلطفنا تلابعي أبز خدل زلوان لومن جهو أب عراق عبي بوليتكاون وتدرون وطرات تفتير اللوم بمسارة أبجاب الجزيرة رويترسن قدم منسترنا عراق أبرز ختما بغداد هزوز أخيبا بايتو تصدتا تهجر دحر مكياد نتون بإيران زدقافو عطوات كوجلتات حدا تاريكاون عزيزون عن تئزاز أم حلالفهم أتقدم منستر أبزها وقعو مقلتي بترير قالات هاجر عراق ناحد متفنان معنو كناتن عودو خينات كتكون فتيمنا ينفقدنينا زخون يخون كان مريتنا زبقاس نايمي سعيلن ويندرون متقعتي نلالو نتهاجرنا زت أحسن ننصو حزبنا أو كتوا حدا قاد دبداب نفرتي أمريكان إسرائيلن زود غيوم أزوم عطقات كجلتات كان مريت عراق وينوم زفت سموه متقعتي بهصوص دو كبلو اللوام هاجراو سراوت عراق دوباتو بتبقي كحلون نززي حقاو تخصي بحيل خقات مولو تزاز توهيبو اللو كبل بتري أتنكيغوم أزناي منقست عراق وسانا سلامنتاي كندزي
ኣብዚ ዘዋዊ ፖለቲካ ኣገዳሲ ኮይኑ ምኽንያቱ ኢራቅ ንነዊሕ ዓመታት ከም ስትራቴጂካዊት መሕብኢትን መሰጋገር ዶብን ናይ ሓለዋ ሰውራ ኢራን ኮይና እያ ፀኒሓ። እዞም ዕጡቃት ኣብ ኢራቅ ኮይኖም ዕላማታት ንእስራኤልን ኣሜሪካን ብነፃ ይሃርሙ ነይሮም። ሕጂ ግን መንግስቲ ኢራቅ ልክዕ ከምቲ ኣብ ሊባኖስን ሶርያን ዝወርር ዘሎ ዘስካሕካሕ ደብዳብ ርእሰ ከተማ ባግዳድን ትሕቲ ቅርፂ ሃገሩን ብእስራኤልን ብኣሜሪካን ከይዓኑ ዓብይ ስጋትን ፍርሕን ሓዲርዎሎ። ብተወሳኺ ፀብፀባት ስልያ ከም ዝሕብርዎ ምምሕዳር ኣሜሪካ ንመንግስቲ ኢራቅ ነዞም ዕጡቃት ባዕልኹም ጠጠው እንተዘይቢልኩሞም ንሕና ናብ ውሽጢ ኢራቅ ብሓይሊ ኣቲና ክንድምስሶም ኢና ዝብል ከቢድ ወታደራዊ ፀቕጢ ከም ዝገበረትሉ ይንገር። እዚ ሓድሽ ምዕባለ ንኢራን ኣብ ምዕራባዊ ዶባታ ዓብይ ዕንቅፋት ይፈጥረላ ኣሎ። ምክንያቱም ቅድሚ ሕጂ ብነፃ ዝንቀሳቀሱ ዝነበሩ ዕጡቃት ሕጂ ምስ ናይ ኢራቅ ሃገራዊ ሰራዊት ኣብ ውሽጣዊ ግጭት ክፅመዱ ይግደዱ ብምህላዎም እዩ። ከም ተወሳኺ ሓድሽ ዜና ድማ ብመሰረት ዓለም ለኻውያን ማዕከናት ዜና ዘውፅኦ ፀብፀባት ኣብ ገማግም ባሕሪ ዱባይ ሓንቲ ኣዝያ ገዛፍ ዝኾነት ናይ ኩዌት መርከብ ነዳዲ ብናይ ኢራን ደብደብቲ ድሮን መጥቃዕቲ ተፈፂምዋ ከቢድ ባርሓዊ ኣጋጢምዋ ኣሎ። እዛ መርከብ በዋንነት ናይ መንግስቲ ኩዌት ካብ ነዳዲ እትመሓደር ኮይና ብሰንኪቲ ካብ ኢራን ዝተተኮሰ ድሮን ኣብ ልዕሊኣ ዝወረደ መጥቃዕቲ ባርሓዊ ነዲዳ። ሰበስልጣን ዱባይ ኣብ ዝሃብዎ ህፁፅ መግለፂ እተብ ልዕልታ መርከብ ዘጋጠመ ባርሓዊ ብነፃ ኣገልግሎት መጥፋእቲ ሓዊ ኣብ ትሕቲ ቁፅፅር ውዒሉን ሙሉእ ብሙሉእ ክጠፍእ ተኻኢሉሎ። ጋዜጠኛታት ካብቲ ቦታ ኣብ ዘውፅዎ ሓድሽ ፀብፃብ ኣባላት እታ መርከብ ወይ ሰራሕተኛታት ባሕሪ ኣብዚ ቦታ ዝኾነ ይኹን ውሕስ ስፍራ የለን፣ ህይወት ናብ ቀፃሊ ሓደጋ እዩ ዘሎ ክብሉ ከቢድ ፍርሖም ይገልጹ ኣለዉ። ነዚዕቡ ድማ ብዓሰርተታት ዝቁፀራ ካልኦት ንግዳውያን መራኸብ ካብቲ ሓደጋ ዘጋጠመሉ ማያት ዱባይን ወሽመጥ ፋርስን ጉዕዞአን ብምቁራፅ ብህፁፅ ካብቲ ባሕሪ ክወፁ ይግደዱ ኣለዉ። እቲ ፍጻሜ እዚ ብቐጥታዊ ንዓለማዊ ንግዲ ዘነፃፀረ ኣዝዩ ሓደገኛ ስትራቴጂ እዩ። ዱባይ ከም ውሕስቲ ማእከል ንግዲ ዝነበራ ስም እውን በዚ መጥቃዕቲ ይጠፍእ ኣሎ። እዚ ኩሉ ወታደራውን ፖለቲካውን ቅልውላው ብፍላይ ድማ እተብ ዱባይ ዘጋጠመ መጥቃዕቲ መርከብ ነዳዲ ኣብ ዓለማዊ ዕዳጋ ብኡ ንብኡ ዘስካሕካሕ ሳዕቤኑ የርኢ ኣሎ። እዚ ኣብ መንጎ ፕሬዝደንት ሩስያን ቀዳማይ ሚኒስትር ኢትዮጵያን ዝተገብረ ርክብ ምስ ኤርትራ ዛሚድካ ክረአ እንከሎ ሩስያን ኤርትራን ዘለዎን ዲፕሎማስያዊ ርክባት ኣብ ንቡር ከም ዘለዎ ዝፍለጥ ኮይኑ ኤርትራ ኣብ ዝምድና ክልቴን ሃገራት ዝኾነ ርእይቶ ከም ዘይብላ ዝገልጹ ተንተንቲ ኣብ ዝሓለፈ እዋናት ሩስያን ኢትዮጵያን ክግበር ፀንሐ ናይ ሓይሊ ባሕሪ ናይ ምስልጣን ምስኡ ዝተኣሳሰር ጉዳያት ግና ኣተሓሳሳቢ ክኸውን ከም ዝኽእል እቲ ብሩስያ ዝውሰድ ስጉምቲ ኣቃሊልካ ዝረአ ከም ዘይኮነ ይግለጽ። ኢትዮጵያ ባሕሪ ዘይብላ ሃገር እንክንሳ ሩስያ ሓይሊ ባሕሪ እተሰልጥነሉ ኣብነት ርዶ ኣይኮነን። ናይቲ ኢትዮጵያ ብተደጋጋሚ ዛዕባ ባሕርን ወደብ ዓሰብን እትገብሮ ዘይሓላፍነታውን ሉዓላውነት ኤርትራ ዝጥሕስ ኣገባባትን ምትብባዕ ብዝመስል መንገዱ ከይፀሉ ግቡእ ትዕዝብቲ ዘድልዮ ጉዳይ ምዃኑ እዮም ተንተንትን ምዚ ጉዳይ ቅርበት ዘለዎም ወገናትን ዝጠቕሱ። ምዝ ተኣሳሲሩ ዝረአ ካልእ ኢትዮጵያ ኣብ ልዕሊ ባሕሪ ኤርትራ ቅድሚ ኩናት ኢራን ፀንሖ ቃና እናተቐየረ ይኸይድ ምህላው እውን ምስ ሩስያ ዝግበር ዝምድና ምስ ኤርትራ ናይ ምትዕራቕ ሽምግልና ክኸውን ይኽእል እዩ ዝብሉ ተንተንቲ ከም ዘለዉ መንግስቲ ኢትዮጵያ ምስ ኤርትራ ዘለዎ ዝምድና ናብ ንቡር ንምምላስ ክሽምግልዎ ዝኽእሉ ወገናት ሃሰው ካብ ዝብል ነዊሕ ከም ዘቑፀረን ካብቶም ወገናት ጽቡቕ ግብረ መልሲ ከም ዘይረክብን ዝገልጽ ሓቢሮም ኣለዉ። ኣሜሪካን ግብፅን ላዕላዊ ግዝኣት ኤርትራን ሶማልን ክኽበር ተዘራሪበን። ሚኒስተር ጉዳያት ወፃኢን ሃገራዊ ምትሕብባርን ግብፂ ባድር ዓብደልዓጢን ጸሓፊ ጉዳያት ኣሜሪካ ማይክል ሩቢዮን ንስትራቴጂካዊ ዝምድና ግብፅን ኣሜሪካን ኣተኪሮም ኣብ ዝገበርዎ ናይ ቴሌፎን ዝርርብ ግዛታዊ ሓድነት ኤርትራን ሶማልን ክኽበር ከም ተዘራረቡ ኤጅት ቱዴይ ኣብ ዘርጋሓት ሓበሬታ ገሊጻ። እዞም መወዳእታ ቀዳማይ ሰሙን ዝተኻየደ ናይ ቴሌፎን ዝርርብ ሚኒስተር ጉዳያት ግብፅን ኣሜሪካን ብዛዕባ ፀጥታ ቀርኒ ኣፍሪካን ቀይሕ ባሕርን ኣመልኪቶም ሰፊሕ ዝርርብ ኣካይዶም። ሚኒስተር ባድል ዓብደልዓጢ
ኣገዳስነት ምዕቃብ ጸጥታ ላዕላውነትን ግዛታዊ ሓድነት ኤርትራን ሶማልን ክኽበር ብትርጽቂጡ ተዛሪብሉ። እቲ ሚኒስተር ንሶማሊላንድ ኣፍልጦ ሃገርነት ምሃብ ንኣህጉራዊ ሕግን ላዕላዊ ግዝኣትን ሶማል ዝጥሕስ ምዃኑ እውን ገሊጹ። ኣብቲ ኣጋጣሚ ሚኒስተር ጉዳያት ወፃኢ ግብፂ ንመዘኑ ጸሓፊ ጉዳያት ወፃኢ ኣሜሪካ ግብፂ ናይ ሃገር ኣፍልጦ ሶማሊላንድ ከም ዘይተቐበሎ ብምሕባር ንጸጥታ ቀይሕ ባሕሪ ኣብ ሓደጋ ዘእቱ ዝኾነ ይኹን ስጉምቲ ካብ ምውሳድ ጥንቃቐ ክግበር ኣዘኻኺሩ። እዚ ዝርርብ ግብፂ ኣብ ዝመጽእ ሰሙናት ብጸጥታዊ ተልእኾ ሕብረት ኣፍሪቃ ከም ብሓድሽ ዝተዋቐረ ዓቃብ ሰላም ሰራዊት ክትልእኽ ኣብ ትዳለወሉ ዘላ ግዜ ዝመጸ ምዃኑ ኣገዳስነቱ ዕዙዝ ይገብሮ። ቀፂሎም እቶም ሚኒስተራት ንጸጥታ ሱዳን ኣመልኪቶም ኣብ ዝገበርዎ ዘተ ድማ ላዕላውነት ሱዳን ክኽበር ሓድነት ሃገራውያን ትካላት ሱዳን ንምፍጣር ክጸዓር ጸዊዑ። ሚኒስተር ባድር ንውሕስነት ማይ ኣመልኪቱ መጽሓፍ ጉዳያት ኣሜሪካ ማይክል ሩቢዮ ኣብ ዝገበሮ ዝርርብ ፕሬዝደንት ዶናልድ ትራምፕ ዞባዊ ሰላም ንምምጻእ ዝገብሮ ዘሎ ጽኑዕ ተበግሶ ሞጊሱ እቲ ሚኒስተር ወሲኹ ፈለግ ኒል ንህዝቢ ግብፂ መትኒ ምዃኑ ብምግላጽ ግብፂ ኣብ ሕግራዊ ሕጊ ተሞርኪሳ ምስ ሃገራት ተፋሰስ ኒል ተሓባቢራ ከም ትሰርሕ ሓቢሩ። እቶም ሚኒስተራት ወሲኾም ብመጥቃዕቲ ኣሜሪካን እስራኤልን ዝተበገሰ ኩናት ኢራን ዝሃድአሉን ብዲፕሎማሳዊ መንገዲ ዝፍትሓሉን ተኽእሎታት ዘትየምሉ። ሚኒስተር ጉዳያት ግብፂ ባድር ዓብደልዓጢ እዚ ተፈጢሩ ዘሎ ኩነታት ቅልጡፍ ፖለቲካዊ ፍታሕ ክግበረሉ ብምጽዋዕ እዚ ካብ ተመሳሳሊ ናይ ግርጭት ዓንኬል ክወፅእ ክስራሕ ጸዊዑ። እዞም ክልተ ሚኒስተራት ኣብ ዝገበርዎ ናይ ቴሌፎን ዝርርብ ዘሎ ዞባዊ ኩነታት ብፍላይ ድማ ዝብእስ ዘሎ ህሉ ኩነታት ብሰፊሕ ዝዘርጋሕ ዘሎ ግርጭት ኣተኪሮም ሓሳባት ተለዋዊጦም። ዝርርብ እዞም ክልተ ሚኒስተራት ንኩነታት ወሽመጥ ጋዛን ምዕራባዊ ገማግም ፍልስጤምን ኩነታት ሱዳንን ቀርኒ ኣፍሪካን ሓዊስካ ሰፊሕ ዞባዊ ኩነታት ከም ተዛተይሉ ተገሊጹ። ወሃቢ ቃል ሚኒስተር ጉዳያት ግብፂ ኣምባሳደር ታሚም ካላፍ ብዛዕባ እዚ ናይ ቴሌፎን ዝርርብ ኣመልኪቱ ኣብ ዝሃቦ መግለጺ እዞም ሚኒስተራት ንዝዓቢ ዘሎ ሓደገኛ ኩነታት ከም ዝዳሰስዎ ሓቢሩ። ላዕለዎት ሰበስልጣን መንግስቲ ኤርትራ ምስ ዝተፈላለዩ ወከልቲ ሃገራትን ውድባትን ኣብ ከተማ ኣስመራ ወሳኒ ዝኾነ ዘተን ርክባትን እናካየዱ ይርከቡ ኣለዉ። እዚ ዝካየድ ዘሎ ከምዚ ዓይነት ርክባት ኤርትራ ንኣትያቶ ትርከብ ዘላ ሓደሽቲ መድረኻት ህንፀትን ልምዓትን ምስ መሻርክቲ ኣካላት ብምትሕብባር ቀልጣፊኡ ናብ ዝበረኸ ደረጃታት ንምዕባይ ዝዓለመ እዩ። ሚኒስተር ንግድን ኢንዱስትሪን ነስረዲን በኺር ትማሊ ምስ ኣምባሳደር ጃፓን ኣብ ኤርትራ ወሳኒ ዘተን ርክባትን ከም ዘካየደ ተገሊጹ ይርከብ ኣሎ። እዚ ተኻይዱ ዝርከብ ዘሎ ከምዚ ዓይነት ርክባት መንግስቲ ጃፓን ንኤርትራ ኣብ ምትካል ኢንዱስትሪን ኣብ ምስፋሕ ናይቲ ጽላትን ክትሓጋገዝ እዚ ርክባት ተኻይዱ ይርከብ ኣሎ። መንግስቲ ጃፓን ምስ መንግስቲ ኤርትራ ኣብ ዝተፈላለየ መዳያት ዝተሓጋገዝ ኮይኑ ኣብዚ ሕጂ እዋን ኤርትራ ሃገርና ኣትያቶ ትርከብ ዘላ ሓደሽቲ መድረኻት ህንፀትን ልምዓትን ምዕባለን ኤርትራ ናትተኽሎም ኢንዱስትሪታት ከምኡውን ኣብ ምስፋሕ ናይ ጽላት ምስ መንግስቲ ኤርትራ ሓቢሩ ክሰርሕ እዩ ኣብ ከምዚ ዓይነት ስምምዓትን ዝርርባትን በፂሑ ዝርከብ ዘሎ። ኤርትራና ኣብ ሓያል ዲፕሎማሲ ተጸሚዳ ትርከብ ዘላ